ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ኣለኹም? ሎማዓንቲ ብምኽንያት ሓድሽ ዓመት ኢና ምስ ጆርጅ መፂና ዘለና። ርሑስ ሓድሽ ዓመትን ርሑስ በዓል ቅንያት ልደትን ክኾነልና ካብ ልቢ እንዳተመነና፣ ዓመተ ሰላም፣ ፍቕሪ፣ ቅሳነት፣ ራህዋ ክኾነልና ከዓ፣ ከምኡ ድማ ውሉድ ምስ ወላዲኡ ዝራኸበሉ፣ ሓው ምስ ሓው ዝፋቐረሉ ዘመን ክኾነልና ካብ ልቢ ትምኒተይ እዩ። ሎማዓንቲ ምስ ኣሕዋትና ክንካፈሎ ዝሓሰብና እንታይ እዩ ነይሩ? ያ፣ ኣነ እውን ብወገነይ ርሑስ ቅንያት ናይ ሓድሽ ዓመት ይግበረልና። መቸም ሓድሽ ዓመት ክመጽእ ከሎ ከምዚ ሕጂ እዋን ኩሉ ሰብ ትንኣስ ትሕመቕ ሓደ እቲ ፕሮግራም ሒዙ እዩ ዝብገስ። ነታ ትመጽእ ዘላ ዓመት ገለ ነገራት ክጭብጦ ዝደለየ ዕላማታት ኣዋዲዱ እዩ ዝብገስ። መብዛሕትኡ እቲ ትልምታትን ሕልምታትን ኣብቲ መጀመርያ ቅንያት ናይቲ ሓድሽ ዓመት እዩ ዘብቅዕ። ስለዚ ንሕና እንታይ ኢልና ነዛ ትመጽእ ዘላ 2020፣ ኣነን ቲቲን ንበዓልና ነታ ትመጽእ ዘላ ዓመት ዝኾነ መብጽዓ ክንገብር እሞ እቲ ንገብሮ መብጽዓ ድማ ምስ ተኸታተልትና እንተጌርናዮ ንዓና እውን ሓላፍነት ስለ ዝኾነና ንኸይነቋርጾን ንኽንክተሎን ጸቕጢ ክኾነና ክእል ወይ ዝያዳ ከተባብዓና ክእል። ብመንጽሩ ድማ ናትና ተኸታተልቲ ምናልባት ዘን ንሕና ንገብረን መብጽዓታት ንዓኹም እውን ክጠቕማኹም ስለ ዝኽእላ ከማና ወይ ቪድዮ ጌርኩም ክትገብርዎ ወይ ብጽሑፍ እንተሓመቐ ናትኩም ቪድዮ ጌርኩም ክትከታተሉ። ምኽንያቱ ቪድዮ ጌርካ እንድሕር ቀሪብካዮ ወይ ብጽሑፍ ተስፊርካዮ ንኽትርእዮን ነብስኻ እንደገና እንተወዲቕካ ንኸተልዕላ ሓላፍነት ስለ ዘሰክመካ ዝያዳ ንኸምኡ ኢልና ኢና ነዛ ትመጽእ ዘላ ዓመት መብጽዓታትና ምሳኹም ከነካፍሎ ኢልና ሓሲብና እሞ ገለ ነጥብታት ሒዝናልኩም ቀሪብና ኣለና። በታ ቀዳመይቲ ዶ ክጅምር? የስ። እታ ቀዳመይቲ ጥዕና ኢልናያ ኣለና። ጥዕና ከዓ ሓደ ክፋል ናይ ህይወትናን ናይ ኣካላትናን እዩ። ያ፣ ያ። ሕጂ ብዛዕባ ጥዕና እንታይ ሓሳብ ኣለካ? የስ፣ ጥዕና መቸም እቲ ቀዳማይን ተደላይን ባእታ ናይ ህይወትና እንድዩ። ጥዕና እንተዘይብልካ እንታይ ክትደሊ? ጥዕና ጥራይ። ጥዕና። ስለዚ ድሕሪ ሓሚምካ ኣለኻ፣ ኩሉ ግዜ ቃንዛ ከለዎ ሰብ ብዛዕባ ሓጎስ፣ ብዛዕባ ስራሕ፣ ብዛዕባ ትምህርቲ ክሓስብ ኣይክእልን እዩ። ቃንዛ እንተለዎ ክሓዊ እዩ ዝደሊ። ስለዚ ነዚ ኣካላትና ካብ ኣቦሙን ካብ ሓሚምካ ንሕክምና ተኸላኺልካ ጥዕና ስለ ዝበሃል ከመይ ጌርና ጥዑይ ኣካላትን ጥዑይ ሓንጎልን ክንሃንጽ ንኽእል? ሕጂ ጥዕና ክበሃል ከሎ ሓደ ዓቢ ኣርእስቲ እንድዩ። ኣብ ጥዕና ግን ሰለስተ ኣገዳሲ ባእታታት ኣለዋ። እታ ቀዳመይቲ ካበን? እታ ቀዳመይቲ ኣዳሊናያ ዘለና ኣመጋግባና እያ። የስ። ኣመጋግባና ሓደ ካብቲ ኣገዳሲ ባእታ ናይ ጥዕናና እዩ። ስለዚ እንታይ ዓይነት ኣመጋግባ ኢና ክነዘውትር ነዛ ሓድሽ ዓመት ተበጊስና ዘለና? ኣሕምልቲ፣ እታ ቀዳመይቲ፣ ከም ሓንቲ ቀዳመይቲ ነጥቢ ሒዝያ ዘለኹ ኣሕምልቲ ማለት እዩ። ያ። እታ ካልኣይቲ ከዓ ፍሩታታት፣ እታ ሰለስተይቲ ከዓኒ ጥረታት። የስ። ሕጂ እንታይ እዩ እቲ ንምገቦ መግቢ ክሳብ ካብ መጠን ንላዕሊ ስለ ዘገድስ፣ ኣነን ትርሓስን ድማ እንታይ ኢልና ኣለና? ነዛ ትመጽእ ዘላ ዓመት ብውሑዱ ሰለስተ ግዜ፣ ሰለስተ መዓልቲ ኣብ ሰሙን ኣሕምልቲ፣ ፍረታት፣ ከምኡውን ጥረታት ከነዘውትር ምስ ነብስና ቃል ኣቲና ኣለና። ንስኻትኩም እውን ከምኡ። ስጋ ድማ ሓደ ግዜ ወይ ክልተ ግዜ እንተኾነ ይምረጽ፣ እንተዘይኮነ እውን ዝጎድለና የብሉን። ስለዚ ኣብ ኣመጋግባ ከምዚ ይመስል። እታ ካልኣይቲ ነጥቢ? ስፖርት። ያ፣ ስፖርት። ስፖርት እያ እታ ካልኣይቲ ነጥቢ ሒዝያ ዘለኹ። ስፖርት ከመይ እዩ ናትካ? ስፖርት ትገብሮ? የስ፣ ኣነን ቲትን ቀደም ኣብ ዝተፈላለየ ኣብ ጅም ንሰርሕ ነርና። ሕጂ ግን ክልቴና ኣብ ገዛና ኢና ስፖርት ክንገብር ወሲንና። ስለዚ ንኹልና ክትከውን ትኽእል እያ እታ ምኽሪ። እቲ ስፖርት ነዘውትሮ ነንበይኑ እዩ። እንታይ ዓይነት ስፖርት ተዘውትሪ? ኣነ እኮ ኣብ ኦሮቢክስ እየ ዝሰርሕ፣ ኣብ ገዛ ማለት እዩ። ኦሮቢክስ ናይ ኩሉ ዓይነት ኣለዎ። ናይ ኣእዳውካ ኣለዎ፣ ኣእጋርካ፣ ከብድኻ፣ ብምሉኡ ማለት እዩ። ብጣዕሚ ጽቡቕ እንታይ ዝበሃል እዩ ዝስማዓኒ። ያ። ሕጂ ቅድሚ ሰዓት ገለ ክኸውን ሰሪሐ ነይረ። ያ። ከምዚ ብጣዕሚ ሩፍታ ይስማዓካ እዩ፣ ወላ እቲ ኣካላትካ ከምዚ ያ። ነፃ ይኸውን። ጽቡቕ ነገር እንታይ ዝበሃል ስምዒታትካ ኣብኡ ከሎ ፍሉጥ እዩ። ሰሪሕካን ከይሰራሕካን ዝስማዓካ ስምዒታት ሲ ይፈላለ እዩ። ትኽክል፣ ያ፣ ያ። ኣነ ከዓ ሓደ ጽቡቕ ለውጢ ዝረኣኹሉ ኣብ ኣካላተይ ማለት እዩ፣ ኦሮቢክስ እዩ። ያ፣ ኣነ እውን ኣብ ገዛ እየ ዝሰርሕ። ናይ ሙሉእ ኣካላተይ ወይ ከዓ ቶታል ባዲ ስፖርት ዝብል ኣብ ዩቲዩብ ኣቲኹም፣ ክልቴና ኣብ ዩቲዩብ እናተደገፍና ኢና ነቲ ኣገባብ ስፖርት ተማሂርናዮ። ስለዚ ኣብ ገዛና መንጸፍ ጥራይ ዘድልየካ፣ ካልእ ዋላ ሓደ ንብረት ኣየድልየካን እዩ። ናይ ሙሉእ ኣካላትካ ኣነ እውን ቅድሚ ሰዓት ድዩ 2 ሰዓት እየ ሰሪሐ፣ 35 ደቂቕ ሰሪሐ። ስለዚ ኣብ ገዛኻ ግዜ ሴቭ ክትገብር ትኽእል። ጅም ክትከይድ ተኮይንካ ብዙሕ ጸገማት ኣሎ። እሱ ገንዘብ ኣሎ፣ ግዜ ኣሎ፣ ምምችቻእ ኣሎ፣ እንደገና ቆልዑ እንተለዉ ግዜ ክሰኣን ይኽእል። ስለዚ ኣብ ገዛኻ፣ ኩልና ኣብ ገዛና ኣብ ሰሙን ኢልና ኣለና ንሕና ብውሑዱ ሰለስተ ግዜ ስፖርት ክንገብር፣ ሓሓንቲ መዓልቲ እናጸቐጥና ድማ ንኽንገብሮ ተሰማሚዕና ኣለና። እዚ ድማ ንስኻትኩም እውን ኣብ ገዛኹም ኮይንኩም ስፖርት ክትገብሩ ነዘውትር። እታ ሳልሰይቲ ብዛዕባ ጥዕናኻ እንታይ እያ? እታ ሳልሰይቲ ድቃስ። ድቃስ፣ ያ። ድቃስ ከዓኒ እንታይ ኢልና፣ ክውሕድ የብሉን ክበዝሕ ከኣ የብሉን። ትኽክል። ካብ 7 እስካብ 8 ሰዓት ማለት እዩ። ተውሒዱ ጽቡቕ ኣይኮነን፣ ተበዚሑ ከኣ ጽቡቕ ኣይኮነን። ሕጂ ዋላ ኣነ ሕጂ እንድሕር ትሕቲ 8፣ 7 ሰዓት ተደቂሰ ከምዚ ልበይ ዕግርግር ይብለኒ፣ ከምዚ ክስታይ ከኣ ከምዚ ድኻም ይስምዓኒ። ልዕሊ ተደቂሰ ከኣ ድገደደ ርእሰይ ይሕመኒ። ያ። ብጣዕሚ በቃ ይኸብደኒ። ያ፣ ሕጂ ያ። እዚኣ እውን ሓንቲ እንታይ ከም ነጥቢ ሒዝናያ ኣለና። ትኽክል። ድቃስ እውን ሓደ ኣገዳሲ ባእታ እዩ። ክበዝሕ የብሉን፣ ክውሕድ የብሉን። ሪሰርች ወይ ሳይንስ ድማ ብንጹር ካብ 7 ክሳብ 8 ሰዓታት ክንድቅስ ኣለና ይብል። ስለዚ እኹል ድቃስ ንሓንጎልና ይኹን ንኣካላትና ዓቢ ትርፊ እዩ ዘለዎ። ስለዚ ኣብ ድቃስና እውን ጥንቃቐ ክንገብር፣ ኣመና እንተደቂስካ ትደክም፣ ውሑድ ተደቂስካ ድማ ትደክም። እዚኣ እታ ቀዳመይቲ ንጥዕና ትምልከት ኣርእስቲ እያ ነይራ። እታ ካልኣይቲ ኣርእስቲ ብዛዕባ እንታይ እያ? እታ ካልኣይቲ ኸኣ ፍቕሪ። ፍቕሪ ወይ ሓዳር። ፍቕሪ ወይ ሓዳር እያ። እንታይ ኢና ኢልና ዘለና ውኸ? ንፍቕሪን ሓዳርን እኮ ኣነ እንታይ ኢለ፣ ዋላ ንጆርጅ ከምኡ ብሎ ነይረ፣ ብዙሕ ግዜ ብዛዕባታት ንዛረብ ነርና። ያ። ከምዚ ሓንቲ መዓልትስ ንኽልቴኻ ዝኸውን ግዜ ክህልወካ ኣለዎ። ያ። ፍሉይ ማለት እዩ። ምስ ደቅኻ ከዓ ከምኡ ቆልዑ እንድሕር ኣለውኻ ማለት እዩ። ያ። ብሓንሳብ ኮይንካ ክልቴኻሲ ዋላ ቆልዑ ተለውና ደቅና ኣደቃቂስና ገለመለ ናይ በይንና በቃ ዋላ ኣብ ክሽነና ድዩ ዋላ ኣብ ሳሎንና ድዩ ዝኾነ በቃ ኣብታ ትምቻእና ንዓና ኣብታ ትጥዕመና ኮይና ነንሓድሕድካ ትለዋወጦ ነገራት ኣሎ፣ ትመሳገኖ ነንሕድሕድካ። ጌጋታት ክህልወና ከም ሰብ ኩሉ ግዜ ጌጋታት ኣለና፣ ንበኣስ ንኽእል ኢና፣ ናይ ግድን ክንበኣስ ኢና ሰብ ስለ ዝኾንና ማለት እዩ። ያ። ከምኡ እንዳበልና ኣነ ከምስታት እንታይ ድበሃል ገይረ ኣለኹ። ትኽክል። ንስኻ ኣብለላ ስኻ። ኣነ እውን ኣብኣ ከለኹ ዋላ ሓንቲ፣ ኣብ ሰሙን ተወሓደ ሓንቲ ግዜ ደገ ወፂና ሻሂ ክንሰቲ ከም ዘለና፣ ናይ ክልቴና ናይ ፍቕርና ወይ ናይ ሓዳርና ግዜ ክህልወና፣ ኣብ ልዕሊኡ ክኸውን ይኽእል እዩ፣ ግን ሓንቲ ግዜ ኣብ ሰሙን ብዝተኻለ መጠን ደገ ክንወፅእ ዘይንኽእል ተኾይንና ድማ እቶም ቆልዑ ብእዋኑ፣ ቆልዑ እንተለውና ብእዋኑ ደቂሶም ንዓና ዝኸውን ስፔሻል ነገር ጌርና ኣብኡ ኸዓ ብዛዕባ ገንዘብን ብዛዕባ ናብራን ምምይያጥ ጥራይ ዘይኮነስ ብዛዕባ ሓድሕድካ ዘሎ ፍቕሪ ምድግጋፍ፣ ንሳ ንዓይ ትገብረለይ ብዙሕ ጸጋታት ክደግመላ ኣለኒ፣ ኣነ እውን ንሳ እውን ንዓይ፣ ኣነ ዝገብረላ ሰናያት ነገራት ነቲ ሕማቕ ዘይኮነ ነቲ ሰሰናዩ ሼር እናገበርና ነቲ ፍቕርና ኩሉ ግዜ ብምስትውዓል ንሓድሕድና ከነድንቐሉ ንኽእል ግዜ ክንፈሊ፣ ህፃናት ከዓ ኩሉ ግዜ ብዝተኻለ መጠን ካብ 8፣ ቅድሚ 8 ክድቅሱ፣ እንተደንጎዩ ሰዓት 8 ናይ ምሸት ክፀንሑ ምእንታን ግዜ ክንረክብ ንሕና እውን ንሳቶም እውን በይንና ንኾነሉ ግዜ ክርድኦም ስለ ዘለዎ። እዚኣ እታ ካልኣይቲ ነጥቢ ክትከውን ከላ፣ እታ ሳልሰይቲ ከ እንታይ እያ? እታ ሳልሰይቲ ከዓ ዕብየት እያ። የስ። ዕብየት እያ ትብል። እተን ዕብየት ከዓ ኣብ ክልተ ከፊልና ኢና ኣለና። እታ ሓንቲ ቁጠባ እያ፣ እታ ሓንቲ ከዓ ትምህርቲ እያ። የስ። እታ ሳልሰይቲ ነጥቢ ድማ ኣገዳሲ ዝበልናያ ዕብየት ማለት እዩ። ኣብ ቁጠባዊ ዕብየት ክኸውን ይኽእል፣ ናይ ኣተሓሳስባ ዕብየት ድማ። ስለዚ ኣብቲ ናይ ቁጠባ ክንዛረብ ከለና ብዝተኻለና መጠን ኣነንቲትን ተዘራሪብና ኣለና። ካብ ዝረኸብናዮ ከነዋህልል፣ ሓደ ዕሽር 10 ፐርሰንት ድዩ፣ 20 ድዩ፣ 30 ድዩ፣ ካብ ገንዘብና ከነዋህልል ቀዳማይ መብጽዓና ኣቲና ኣለና። እቲ ካልኣይ ክፋል ድማ ምውህላል ጥራይ ዘይኮነ፣ ገለ ክፋል ካብቲ ዘዋህለልናዮ ድማ ከነዋፍር ኣብ ዝተፈላለየ ንኣተሓሳስባና፣ ነቲ ቁጠባና ከዕብየና ዝኽእል፣ ጽባሕ ንግሆ ክድግፈና ኣብ ዝኽእል ከነዋፍር ከም ዘለና ሓሲብና ኣለና። ከምኡ ድማ ብዛዕባ ትምህርቲ እውን ተዘራሪብና ኣለና። እንታይ ኢና ኢልና? ትምህርቲ እውን ከምኡ ምስኡ ማለት እዩ። በቲ ንኽእሎ ማለት እዩ፣ ብዓቕምታትና ክነንብብ፣ ያ። ክነንብብ ክንምሃር ማለት እዩ። ሕጂ መጽሓፍ፣ ሕጂ ገሌና ብዙሕ ናይ እንግሊሽ ምንባብ ጸገም ክህልወና ይኽእል እዩ፣ ናይ ቋንቋ ማለት እዩ። እዚ ኸዓ ርዱእ ነገር እዩ፣ ወላ ሓንቲ ጸገም የብሉን። ግን እንታይ ምበልኩ ኣነ ከማይ ማለት እዩ፣ ኣነ ብዙሓት ከዓ ተማሂርና ኢና ትብሉ ካብዚ ናይ ጂ ድራር ደውርዶ እንታይ ዝበሃል ማለት እቲ ቪድዮታት ኩሉ ካብ መጽሓፍቲ እዩ ደምጽኦ። ሕጂ መጽሓፍቲ እንድሕር ካብኡ ጸሚቑ እንድሕር ደምጻና ኣሎ ኮይኑሲ እሱ ንባዕሉስ መጽሓፍ እዩ ኢለ እየ ዝኣምን ኣነ ማለት እዩ። ስለዚ ኣነ እውን ካብኡ ብዙሕ ነገራት ስለ ዝጥቀም ማለት እዩ። እንደገና እቶም ወላ እንግሊሽ ክነንብብ ንኽእል ኢና ኢልኩም ወይ ተኣሽሙ ተብሉ ከዓኒ እቲኣ ኣውዲዮ ከዓ ንስኻ ጽብቕቲ ኮይና ትስምዓኒ። ያ፣ ኩሉ ግዜ ትምህርቲ ዕቤት ድማ መዓልታዊ ኢልና ወሲና ኣለና። ኣብዛ ትመጽእ ዘላ ዓመት መዓልታዊ ንእሽተይ ነገር እውን እንተኾነ፣ ልክዕ ከምቲ መዓልታዊ መግቢ ንበልዖ ክልተ ሰለስተ ግዜ፣ ሓንጎልና እውን ናብ መዓልቲ ሕደ ደቓይቕ ድዩ ፍርቂ ሰዓት ድዩ ግዜ ሂብና ክንምሃር፣ ካብ ዝተፈላለየ ናተይ ቪድዮ ክኸውን ይኽእል፣ ካልእ ቪድዮ ክኸውን ይኽእል፣ ግን ንመዓልታዊ ንነብስና ንዕቤትና ኣተኲርና ክንሰርሕ ከም ዘለና እውን ሓደ መብጽዓ ጌርና ኣለና። ምኽንያቱ ክንዓቢ እንተዘይክኢልና እናደኸምና እናሞትና ኢና ንኸይድ። ስለዚ እታ ትመጽእ ዘላ ዓመት ነዚአን እንተጌርና ዝበለጸት ዓመትን ውፅኢት ዘለዎ ዓመትን